ሰላም፣ ሰላም፣ ሰላም ንዓኻትኩም ይኹን። ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ ክብሪ ንእግዚኣብሔር ኣቦና ብጎይታና የሱስ ክርስቶስ ይኹን። ስለዚ መዓልቲ እዚ፣ ስለዚ ናይ ኣገልግሎት ግዜ ንኣምላኽ ክብሪ እናሃብና ናብቲ ምዱብ ኣገልግሎትና ክንሓልፍ፣ ንኣምላኽ ግዜና፣ ህይወትና፣ ኩሉ ክርከቦ፣ በዚ ቃሉ ገይሩ ድማ ክበጽሓና፣ ናብኡ ከጥብቐና፣ ምስኡ ኮይንና ድማ ንዕኡ ንኽብሩ፣ ንዓና ድማ ንበረኸት ዝኸውን ኣገልግሎት ክህልወና ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ነመስግነካ፣ ክብሪ ኩሉ ከኣ ንህበካ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ንስኻ ካብ ዘለኣለም ኣምላኽ ኢኻ። ሰማይን ምድርን ግዜን ኩነታትን ኣሕሊፍካ ድማ ንዘለኣለም እትነብር ኣምላኽ ኢኻ። ምንጪ ኩሉ ህይወት፣ ምንጪ ኩሉ ፍጥረት ንስኻ ኢኻ እሞ፣ እግዚኣብሔር ኣምላኽ በዛ ሰዓት እዚኣ ካባኻ ህይወትን ብርሃንን ተቐቢልና፣ እግዚኣብሔር ኣቦ ንኽብርኻ ክንነብር ኣብዛ ምድሪ እዚኣ፣ ንናብራናን ነካይዳናን ድማ በቲ ንስኻ ትፈትዎን ንዓኻ ዘኽብርን ኣብዛ ምድሪ እዚኣ ክንመላለስ ስለ እትድግፈናን ስለ እትረድኣናን ተመስገን። ነቲ ዝምዕደኒ እግዚኣብሔር ይባርኾ ኣለኹ ከም ዝበለ ዳዊት፣ ምዕዶኻ ንህይወትና ዝጠቅም፣ ንጎረባብትና ዝሃንጽ፣ ንዓና ድማ ምሳኻ ብህይወት ዘንብረና ምኽርኻ በዚ ምሸት እዚ ስለ እትበና ድማ ነመስግነካ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ክብሪ ኩሉ ንዓኻ ንበይንኻ ይኹን። በዚ ሰዓት እዚ ዝሓመሙ ዘበሉ ክፍወሱ፣ ጸልመቶም ዘበለ ክበርሃሎም፣ ዝተኣስሩ ዘበሉ ክፍትሑ፣ ተጋገዩ ዘበሉ ክምለሱ፣ እግዚኣብሔር ኣቦ መስመር ዝሰኣንዎን ዝሰሓትዎን ድማ ኣብ መስመሮም ተረኺቦም ንዓኻ ንኽብሪ ክኾኑ፣ እዚ ምሸት እዚ ክትጥቀመሉ ንዓኻ ኣሕሊፍና ንበካ። ስለ ኩሉ ሰናይካን እግዚኣብሔር ኣቦ መልሲ ጸሎትና ሂብካ ድማ ንዓና እግዚኣብሔር ኣቦ ኣብ መስመር ብምእታው ስለ እተሐጉሰናን ነመስግነካ ኣለና። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። እግዚኣብሔር ይመስገን። ክብሪ ኩሉ ንኣምላኽና ይኹን። ሕራይ እግዚኣብሔር ተመስገነ ይኹን። ብዛዕባ ምድሓን ዝብል ቃል ካብ መጽሓፍ ቅዱስ ክንመሃር ሎሚ ምሸት ፈትየ ኣለኹ። ምድሓን እንታይ እዩ? ካብ ምንታይ ኢና ንድሕን? ሓደ ሰብ ድሒነ እየ ክብል ከሎ እንታይ እዩ ምስክርነት ናይ ምድሓኑ? ከም ዝደሓነኸ ከመይ ጌርካ ትፈልጦ? እዚ ናይ ሎሚ ኣርእስትና ክኸውን እዩ። ምድሓን ዝብል ቃል ምጥፋእ ዝብል ብኣንጻሩ ይህበና ማለት እዩ። ካብ ምጥፋእ ትድሕን፣ ካብ ሞት ትድሕን፣ ካብ ሕማም ትድሕን፣ ካብ ማእሰርቲ ትድሕን፣ ካብ ናይ ዘለኣለም ሞት ትድሕን፣ ካብ ቁጥዓ ትድሕን። ምድሓን ብብዙሕ ኩርናዕ ክንዛረበሉ ንኽእል ቋንቋ እዩ። ሓደ ሰብ ድሒነ እንተ ደኣ ኢሉሲ ከመይ ገይሩ እዩ ድሒኑ? ምድሓኑ ኸ ብኸመይ የረጋግጽ? ምድሓን ኣብ ክንደይ ይኽፈል? ምድሓን እንታይ እንታይ የጠቓልል? እዚ ሎሚ ምሸት ክንመሃሮን ክንዘራረበሉን በዚ ርእሲ እዚ መሪጸን ፈትየን ኣለኹ። ሕራይ እምበኣረይ፣ እዚ ምድሓን ዝብል ቃል ብእብራይስጢ የሹዓ ዝብል ቃል ይህበና ማለት እዩ። የሹዓ ማለት የሱስ ማለት እዩ። ናብ ግሪኽ ክትርጎም ከሎ፣ ናብ ትግርኛ ድማ ክትርጎም ከሎ፣ የሱስ ማለት መድሓኒ ማለት እዩ። ኢያሱ፣ ኢሳይያስ፣ ኢየሱስ ተመሳሳሊ እዩ። ስለዚ ንህዝቡ ካብ ሓጢኣቶም ከድሕኖም እዩ እሞ ስሙ የሱስ ክትሰምዮ ኢኺ ወይ የሱስ ክበሃል እዩ ተባሂሉ ኣብ ማቴዎስ ምዕራፍ 1 ቁጽሪ 21 ክሳዕ 23 ዘሎ እቲ መልኣኽ ንዮሴፍ መስኪሩሉ እዩ። ቁጽሪ 21 ካብ 20 ጀሚርና እንተንቢብናዮ፣ እዚ ንሱ እዚ ክሓስብ ከሎ፣ እንሆ መልኣኽ እግዚኣብሔር ብሕልሚ ተራእዮ፣ ከምዚ ኢሉ፣ ዮሴፍ ወዲ ዳዊት፣ እቲ ሕጽይትኻ ማርያም ጠኒሳቶ ዘላ ካብ መንፈስ ቅዱስ እዩ እሞ፣ ንምውሳዳ ኣይትፍራህ። ወዲ ክትወልድ እያ፣ ንሱ ኸዓ ንህዝቡ ካብ ሓጢኣቶም ከድሕኖም እዩ እሞ፣ ስሙ የሱስ ክትሰምዮ ኢኻ። እዚ ኩሉ እቲ እግዚኣብሔር ብነቢይ እተዛረቦ ክፍጸም ኮነ፣ ከምዚ ዝብል፣ እንሆ ድንግል ክትጠንስ፣ ወዲ እውን ክትወልድ እያ፣ ስሙ ኸዓ ኣማኑኤል ክብልዎ እዮም። ትርጉሙ ድማ ኣምላኽ ምሳና እዩ ማለት እዩ። እሞ የሱስ ክርስቶስ የሱስ ዝተባህለሉ ዋና ምኽንያት ካብ ሓጢኣት ስለ ዘድሕን እዩ። ኣብ ሉቃስ ድማ ምዕራፍ 2 ካብ 8 እንድሕር ኣንቢብናዮ፣ ነቶም ጓሶት እቲ መልኣኽ እንታይ ኢልዎም? እንሆ መድሓኒ ኣብ ዓዲ ዳዊት ተወሊድልኩም ኣሎ፣ ንሱ ድማ ክርስቶስ ጐይታ እዩ። ንህዝቢ ዝኸውን ዓብዪ ሓጎስ እበስረኩም ኣለኹ እሞ ኣይትፍርሁ ኸዓ ኢልዎ። መድሓኒ ካብ ምንታይ ዘድሕን? ካብ ሓጢኣት። ሓጢኣት እንታይ ስለ ዝገብር? ናይ ዘለኣለም ሞት፣ ናይ ዘለኣለም ጥፍኣት ስለ ዘስዕብ። ሞት እንታይ ማለት እዩ? ካብ ህይወት ምፍላይ። ካብ ኣምላኽ ክንፍለ ከለና እግዚኣብሔር ህይወትና እዩ እሞ ንመውት። ካብ ሰብ ክንፍለ ከለና ህይወትና ካብ ነብስና ትፍለ እሞ ሽዑ ድማ ካብ ሰብ ንፍለ። ስለዚ ሞት ምፍላይ እዩ። እምበኣር ዓስቢ ሓጢኣት ሞት ካብ ኮነ፣ ስጋዊ ሞትን መንፈሳዊ ሞትን ዘስዕብ ካብ ኮነ፣ ካብ ሓጢኣት ከድሕነና፣ ካብቲ ንዘለኣለም ካብ ገጽ እግዚኣብሔር ዝፈልየና ከናግፈና የሱስ ክርስቶስ መድሓኒ ኮይኑ መጺኡ ማለት እዩ። ስለዚ ካብ ምንታይ ንድሕን? መንፈስን ነፍስን ስጋን ኣለና እሞ መንፈስናን ነፍስናን ስጋናን ካብ ጥፍኣት ይድሕን ማለት እዩ። ሓደ ሰብ ሓጢኣተኛ ምዃኑ፣ ብኣዳም ድማ ውዱቕ ምዃኑ ፈሊጡ ክድሕን እንተ ደኣ ኮይኑ፣ ቅድም ሓጢኣተኛ ምዃኑ ክእመን ኣለዎ። ብባህሪ ሓጢኣት ዝገብር ኮይኑ ተወሊዱ፣ ብግብሪ ድማ ሓጢኣት ብምግባሩ ምስክር ዘለዎ ህይወት፣ ብሓጢኣት ዝኽሰስ ኮይኑ ንህይወቱ ይረኽባ ማለት እዩ። ስለዚ ብትውልድን ብግብርን ሓጢኣተኛ ምዃንና እንተ ደኣ ተኣሚንና መድሓኒ ንደሊ ማለት እዩ። ንሱ ድማ ክርስቶስ የሱስ እዩ። ብኻልእ ክንድሕን ኣብ ትሕቲ ሰማይ ንሓደ እኳ እዚ ስልጣን እዚ ኣይተዋህቦን እሞ፣ ክንድሕነሉ እንኽእል ስም ኣብ ትሕቲ ሰማይ ብዘይካ ናይ የሱስ ስም ናይ ዋላ ሓደ ንምድሓን ኣይተዋህብናን። እዚ ኣብ ግብሪ ሃዋርያት ከምኡ ይብል። ኣብ ትሕቲ ሰማይ ክንድሕነሉ እንኽእል ስም ብዘይካ የሱስ ኣይተዋህበን ይብለና። ኣብ ትሕቲ ሰማይ ካብ በለ፣ ኩሉ ፍጥረት ኣብ ትሕቲ ሰማይ እዩ ዘሎ እሞ፣ ብዘይ የሱስ ክርስቶስ ፍጥረት እቲ ህይወት ዘለዎ ብመልክዕ ኣምላኽ ዝተፈጥረ ወዲ ሰብ ክድሕን ኣይክእልን እዩ ብዘይካ የሱስ። እምበኣር መንፈስና ካብ ሞት ክድሕን እንተ ደኣ ኮይኑ፣ ሓጢኣትና ክሕደገልና ኣለዎ። ሓጢኣትና ምስ ተሓደገልና፣ ምስ እግዚኣብሔር ዝነበረልና ምቁራጽ ናይ ህይወት እንደገና ይልቀም ማለት እዩ። ማለት እግዚኣብሔር ምሳና፣ እግዚኣብሔር ኣብ መንፈስና ይኸውን እሞ፣ ስለዚ ህያዋን ንኸውን፣ ስለዚ ካብ ሞት ንድሕን ማለት እዩ። ካልኣይ፣ ነፍስና ድማ ትድሕን። ነፍስና ብሓሶት ትምህርትን ብናይ ሰይጣን ሓሶት ምኽርን ብዝተፈላለየ ጸልማት መንገድን ብግብሪ፣ ብፍልጠት፣ ብዝተፈላለየ ምርዳእ ካብ እግዚኣብሔር ስለ ንሽፍት፣ እግዚኣብሔር ብቓሉ ብርሃን ምስ ኣብርሃልና፣ ነፍስና ድማ ካብቲ ክትጋገዮን ብዑረትን ብድንቁርናን ሰንከልከል ክትብሎ ጸንሐት፣ ብብርሃን እናኸደት ትድሕን ማለት እዩ። ነቲ ንነፍስኹም ከድሕና ዝከኣሎ ትኹል ቃል ብገርህነት ተቐበልዎ ይብለና። ያዕቆብ ምዕራፍ 1 ቁጽሪ 17 ጀሚርና ክሳዕ 19 እንተንቢብናዮ፣ ኣብ ቁጽሪ 17 ጽቡቕ ውህበትን ምሉእ ውህበትን ካብ ላዕሊ ካብቲ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ ይብለና። መን እዩ ንሱ? ሰማይ ዝሃበትና ህያብ ንሱ ምሉእን ፍጹምን ዝኾነ ክርስቶስ የሱስ እዩ። ንዕኡ ብምእማን እንተተቐቢልናዮ ውሉድ ኣምላኽ ክንከውን ብቓል ሓቂ ዝወለደና ይብል። ቀጺሉ ኣብ 18፣ ሽዑ ብ19 እንታይ ይብለና? እምበኣር ነፍሲ ወከፍ ንምስማዕ ቅልጡፍ፣ ንምዝራብ ደንጓይ፣ ንኹራ ደንጓይ ይኹን ኢሉ። ምኽንያቱ ነፍስና ክትድሕን እንተ ደኣ ኮይና፣ ዘይፈለጥናዮን ዘይቀሰምናዮን ዘይተረዳእናዮን ብዙሕ ነገር ስለ ዘሎ፣ ክንሰምዕ ጽን ክንብል ይጽበየና ማለት እዩ። ዘይትፈልጥ ከም ትፈልጥ ኮይንካ ምዝራብ ዕሽነትን ነውርን እዩ። ስለዚ ነፍሲ ወከፍ ኢሉ፣ እቲ ዳግም ዝተወለደ፣ እቲ በኹሪ ፍጥረት ብክርስቶስ የሱስ ዝኾነ፣ ንምስማዕ ቅልጡፍ፣ ንምዝራብ ደንጓይ፣ ንኹራ ድማ ደንጓይ ይኹን ኢሉ። ደሓር እንታይ ኢሉ? ነቲ ንነፍስኹም ከድሕና ዝከኣሎ ትኹል ቃል ድማ ብገርህነት ተቐበልዎ። ገበርቲ ቃል ኩኑ፣ ሰማዕቲ ጥራይ እናኾንኩም ስቕ ኢልኩም መስትያት ከም ዝረኣየ እሞ ብኡ ብኡ መልክዑ ዝርስዕ ሰብ ኣይትኹኑ። እቲ ቃል ኣብ ውሽጥኹም ይእቶ። ብገርህነት ተቐቢልኩም ድማ ነቲ ቃል ክትገብርዎ ኣብ ልብኹም ዕቆርዎ ይብል ኣብ ያዕቆብ ምዕራፍ 1 ይብል ኣለኹ፣ ካብ 17 ክሳዕ 25 ዘሎ። እምበኣር ነፍስና ትድሕን ከኣ ብፍልጠት እዩ። ብርሃን ፍልጠት ወንጌል እናረኸብና ክንከይድ ከለና ነፍስና ካብ ዕሽነትን ካብ ድንቁርናን ትድሕን፣ ካብ ቁልዕነት ንድሕን። ስለዚ ንልብም ማለት እዩ። ኣስተውዓልቲ ንኸውን፣ ንኹራ ደንጎይቲ ንኸውን፣ ንሓጢኣት እምቢ ንብል፣ ነቲ ክቡር ካብቲ ሕሱር ምፍላይ ንኽእል። ነፍስና እናደሓነት ትድሕን ብምእዛዝ ማለት እዩ። እምበኣር ካብ ምንታይ ኢና ንድሕን? ካብ ሓጢኣት። ሓጢኣት ካበይ መጺኡ? ካብ ዓመጻ። ካብ ዓመጻ ከድሕነና እዩ የሱስ ክርስቶስ ርእሱ በጃ ሂቡ ይብለና ኣብ ቲቶስ ምዕራፍ 2 ካብ 11 ክሳዕ 14። ጸጋ ኣምላኽ ተገሊጹ እሞ ንኹሉ ሰብ እውን ምድሓን ኣምጺኡ ይብለና። እንታይ ማለት እዩ? እቲ ንኹሉ ሰብ ከድሕን ብቑዕ ዝኾነ፣ እኹል ዝኾነ ጸጋ ኣምላኽ ተገሊጹ ማለት እዩ። ኩሉ ሰብ ድሒኑ ማለት ኣይኮነን። ግናኸ ኣምላኽሲ ሰብ ክድሕነሉ ዝኽእል ጸጋስ ብምልኣት ኣዳልዩ ማለት እዩ። ጸጋ ኣምላኽ ተገሊጹ ንኹሉ ሰብ ዝድሕነሉ ከኣ ኣምጺኡ ማለት እዩ። እሞ ካብ ምንታይ ከድሕነና? ቁጽሪ 14 ውርድ ኢሉ እንታይ ኢሉ? ካብ ዓመጻ ዘበለ። ዓመጻ ማለት እንታይ ማለት እዩ? ህልኽ፣ እምቢተኛ ምዃን፣ ጸላእ ኣምላኽ ምዃን፣ ጸረ እግዚኣብሔር ምዃን፣ ጸረ ክርስቶስ ምዃን ማለት እዩ። እግዚኣብሔርሲ ሓጢኣት ኣይፈጠረን፣ ዓመጽ ከኣ ኣብኡ የለን። መን እዩ ደኣ እቲ ቀዳማይ ዓማጺ? ቅድሚ ኣዳም ዝዓመጸ ሰይጣን እዩ። ሓጢኣት ካብ ኣዳም ኣይኮነን፣ ካብ ዲያብሎስ እዩ። መበቆሉ፣ መሰረቱ ናይ ዓመጽሲ ሰብ ኣይኮነን፣ ሰይጣን እዩ። ስለዚ ኣብ ቀዳማይ መልእኽቲ ዮሃንስ ምዕራፍ 3 ቁጽሪ 8፣ ሓጢኣት ዝገብር ካብ ዲያብሎስ እዩ፣ ወዲ ኣምላኽ ድማ ግብሪ ዲያብሎስ ከፍርስ ተገልጸ ይብለና። እምበኣር ዓመጽ ካብ ዲያብሎስ እዩ። እዚ ዓማጺ ካብ እግዚኣብሔር ዝሸፈተ ህልኸኛ፣ ኣንጻር እግዚኣብሔር ዝኸይድ፣ ናቱ ኣካይዳ፣ ናቱ መንገዲ፣ ናቱ መንፈስ፣ ናቱ ሕንጻጽ፣ ናቱ ኣካይዳ ምእንቲ ክኸይድ ንወዲ ሰብ ኣስሒትዎ ማለት እዩ። ስለዚ ብሰይጣን ዝሰሓተ ዘበለ ኩሉ ጸረ እግዚኣብሔር፣ ምስ መንፈስ ኣምላኽ ዝጻረር ኣለዎ ማለት እዩ። ስለዚ ሰይጣን ሓጢኣተኛ፣ ዓመፀኛ ስለ ዝኾነ ንሰብ ከምኡ ሓጢኣተኛን ዓማፅን ክኸውን ገይርዎ። ስለቶም ዓመፅቲ ሓንሳእ ሞተ ይብለና ቀዳማይ ጴጥሮስ ሳልሳይ ምዕራፍ ቁፅሪ 18። ሮሜ ድማ፣ መልእኽቲ ጳውሎስ ናብ ሰብ ሮሜ ሓምሻይ ምዕራፍ ቁፅሪ 6፣ ንሱ ስለቶም ዓመፅቲ ሓንሳእ ሞተ፣ ብግዚኡ ርእሱ በጃ ሃበ ይብለና። ኩላህና ገና ድኹማት ከለና ክርስቶስ ብግዚኡ ምእንቲ ዓመፅቲ ሞተ ይብለና። ዓመፅ ብእንግሊዝኛ ክትርጎም ከሎ እንታይ ድዩ? ረበል። እቲ ሰብ ረበል ይበሃል። እቲ ግብሪ ኸ ሪበልየን ይበሃል። ስለዚ ኣሻፈረኝ ኢልካ ብመንገዲ ርእስኻ ምኻድ ንሱ ዓመፅ እዩ። ኣምላኽሲ ካብ ዓመፅ ከድሕነና እዩ መፂኡ። ካብ ዘይምእዛዝ፣ ካብ እምቢተኛ መንፈስ። ስለዚ ሰይጣን ገዛእ ናይዛ ዓለም እዚኣ ተባሂሉ ኣሎ እሞ ኣበይ ይገዝእ? ኣብዛ ዓለም እዚኣ። መን ኣሎ ኣብዛ ዓለም እዚኣ? ደቂ ዘይምእዛዝ፣ ኩሎም ካብ እግዚኣብሔር ዝሸፈቱ፣ ብመንገዲ ርእሶም ዝኸዱ ሰባት ዘለውዋ ንሳ ዓለም ትበሃል። ኣብኣ ድማ ዝገዝእ ሰይጣን እዩ። ሓለቓ ስልጣን ኣየር ኣብቶም ደቂ ዘይምእዛዝ ሕጂ ብመንፈሱ ዝገብር ዘሎ ይብለና። ከም ንብረት እዚ ዓለም እዚኣ ኸዓ ዝነብሩ ሰባት ዘለውዋ፣ ብኣበሶኦምን ብሓጢኣቶምን ምዉታት ዝኾኑ። እምበኣር ሰይጣን ዝገዝኣሉ መንፈስ መንፈስ ዓለም ይበሃል። መንፈስ ዓለም ሰይጣን ዝገዝኣሉ ግዝኣት ንሱ ዓለም ይበሃል። ኣብኡ ዝነብሩ ሰባት ድማ ብመንገዲ ዓመፅን ሓጢኣትን ኣሻፈረ ኢሎም ከም ፍቓድ ኣምላኽ ዘይኮነስ ከም ፍቓድ ርእሶምን ንሓጢኣትን ርእሶም ዝወፈዩ ዘለውዎ ዓለም ኩሉ ንሱ ናይ ቀይዲ በተኽ ግዝኣት፣ ናይ እምቢተኛ መንፈስ ግዝኣት ስለ ዝኾነ ካብዚ ሕጂ ዘሎ እኩይ ዓለም፣ ካብዚ ሕጂ ዘሎ ቄናን ወለዶ ናብ እግዚኣብሔር ብንስሓ ተጋጊኤ፣ በዲለ፣ ዓመፀኛ ኢሉ ዝምለስ ናብ ምእዛዝ ይሳገር ኣሎ ማለት እዩ። ካብ ዓመፅ ናብቲ እምቢ ኢልዎ ዝኸደ እግዚኣብሔር ክምለስ ከሎ ድሒኑ ንብል። እምበኣር ሰብ ብኣምላኽ ኣሚነ ብክርስቶስ ድማ ድሒነ ዝብል እንተ ደኣ ኮይኑ፣ ግን ብሓጢኣትን ብዓመፅን ዝመላለስ እንተ ደኣ ኮይኑስ ምድሓኑ ኣበይ እዩ? ቀዳመይቲ ሕቶ። ድሒነ ክንብል እንተ ደኣ ኮይናስ ካብ ስልጣን ሰይጣን፣ ካብ ስልጣን ጸልማት ናብ ኣምላኽ፣ ናብታ መንግስቲ ናይ ክርስቶስ ምእታው ማለት እዩ። ሰይጣን መንግስቲ ኣላቶ፣ ናይ ዓመፅ መንግስቲ፣ ንሱ ዘመሓድሮ ግዝኣት ኩሉ። ክርስቶስ ከዓ መንግስቲ ኣላቶ። ናብኡ እንተ ደኣ ኣቲና ነታ መንግስቲ እቲኣ ንኽንእዘዝ ክሳድና ንህብ ማለት እዩ። ንእዘዝ ማለት እዩ። ስለዚ ኣብ ክልተ ይኽፈሉ፣ ደቂ ምእዛዝን ደቂ ዘይምእዛዝን ተባሂሎም ኣብ ክልተ ይኽፈሉ። እቶም ዝደሓኑ ደቂ ምእዛዝ ክበሃሉ ከለዉ፣ እቶም ብመንገዲ ርእሶም ዝመላለሱ ከም ፍቓዶም ዝኸዱ ድማ ኣብ ዓመፃ፣ ኣብ ህልኽ፣ ኣብ ናይ እግዚኣብሔር ግዝኣት ዘይኮነ ኣብ ናይ ሰይጣን ግዝኣት ስለ ዝመላለሱ ደቂ ዘይምእዛዝ ኢሉ መጽሓፍ ቅዱስ ይኸፍሎም። እምበኣር ውሉድ ዲያብሎስን ውሉድ ኣምላኽን በዚኦም ዝፍለጡ ኢሉ ኣብ ቀዳማይ መልእኽቲ ዮሃንስ ሳልሳይ ምዕራፍ ቁጽሪ 8፣ 9፣ 10 ተጠንቂቁም እንተንቢብኩሞ ክሳዕ 15 ቃኤልን ኣቤልን ኣነጻጺሩ፣ እቲ ሓደ ካብ ዓለም፣ እቲ ሓደ ካብ ኣምላኽ፣ እቲ ሓደ ኣብ ናይ ክርስቶስ መንግስቲ፣ እቲ ሓደ ድማ ኣብ ናይ ሰይጣን መንግስቲ ከም ዝኾነ ገይሩ ኣብ ክልተ ይኸፍል ማለት እዩ። ሃይማኖት ኣይኮነን ዘገድስ። ንኣምላኽ ትግዝኦ ዲኻ ኣይትግዝኦን እዩ ዘገድስ። ኣበይ ናይ ሃይማኖት ኣለኻ? ግን ብመንገዲ ርእስኻ ትኸይድ ትኾንካ ሃይማኖትካ ኣየድሕነካን እዩ። ናብ ክርስቶስ ናብ ኣምላኽ ተመሊስካ ትግዛእ ዲኻ ኣይትግዛእን እዩ ትሕቶ። ስለዚ እግዚኣብሔር ንደቂ እስራኤል ካብ ግብፂ ከውፅኦም ከሎ ንኽእዘዙ እዩ ኣውፂእዎም። እምበኣር ከምቲ ኣርባዕተ መፅሓፍቲ መጀመርታ ኣብ ዘፍጥረት፣ ድሓር ዘፀኣት፣ ድሓር ዘሁልቅ፣ ድሓር ዘዳግም ምስ ናይ ዜሌዋውያን ደሚርና ሓሙሽተ መፅሓፍቲ ከም ንቆፅር ክደግሞ እየ። ቅድም ዘፍጥረት፣ ድሓር ዘፀኣት፣ ድሓር ዜሌዋውያን፣ ድሓር ዘሁልቅ፣ ድሓር ዘዳግም። ኣብ ግብሪ ሃዋርያት ጀሚርና ድማ ኣብ ሓድሽ ኪዳን ካብ ማቴዎስ፣ ማርቆስ፣ ሉቃስ፣ ዮሃንስ፣ ግብሪ ሃዋርያት ሓሙሽተ መፅሓፍቲ ምስ ናይ ሓድሽ ኪዳን ሓሙሽተ መፅሓፍቲ ክንርኢ ከለና እንታይ ንምሃር? ዘፍጥረት ሰብ ብመልክዕ ኣምላኽ ተፈጢሩ። ስለዚ ዳግም ናብ እግዚኣብሔር፣ ምስ እግዚኣብሔር ክኸውን ዝደሓነ ሰብ ጌርና ንቆፅር። እቲ ዝደሓነ ዳግም ዝተወልደ ሰብ ዘፀኣት ይገብር ማለት እዩ። ዘፀኣት እንታይ ማለት እዩ? ምውፃእ ማለት እዩ። ካበይ ምውፃእ? ደቂ እስራኤል ካብ ግብፂ ከም ዝወፁ ካብ ዓለም ንወፅእ ማለት እዩ። ንመን ክንእዘዝ? ንኣምላኽ ክንእዘዝ። ኣብ ዘፀኣት ኢና እንረኽቦ ምዕራፍ 15 ባሕሪ ኤርትራ ተሳጊሮም ምስ ወፁ ኣብ ቁፅሪ 25ን 26ን ኣብኡ ድማ ሕግን ስርዓትን ገበረሎም ይብለና። ንመጀመርያ ግዜ ካብታ ቀይዲ በተኽ ብፈርዖን እትግዛእ ናይ ሰይጣን ምሳሌ ህልኸኛን ዓመፀኛን እምቢተኛን ተሪር ዝልቡ ዓመፀኛ ናይ እግዚኣብሔር ኣይፈልጥ እስራኤል ኣይፈልጥ ኢሉ ዝሓረነ ገዛእ ዘለዋ ካብ ሓር ኣውፂዎም ቅድም ብደም ድሓር ብማይ ድሓር ከዓ ብቓል ናይ ደም ፍርዲ ገይሩ። ስለዚ በቲ ደም ልዳውቱ ዝለኸየ ኩሉ እቲ መልኣኽ ናይ ሞት እግዚኣብሔር ሰጊርዎም ክሓልፍ ከሎ እቲ መልኣኽ ናይ ሞት ክትንክፎም ከም ዘይከኣለ እቲ መጥፍኢ ተሳጊርዎም ማለት እዩ። ስለዚ ፍርዲ ብደም፣ ካልኣይ ፍርዲ ብባሕሪ ኤርትራ ብማይ ማለት እዩ። ስለዚ ካልኣይ ፍርዲ ድማ እቶም ዝደሓኑ ብባሕሪ ኤርትራ ክሳገሩ ከለዉ ናብ እታ ክወርስዋ ዘለዎም ከነኣን ክሳገሩ ብባሕሪ ኤርትራ ክድሕኑ ከለዉ እቶም ዘይኣመኑ ግብፃውያን በቲ ደም ዘይደሓኑ ከዓ ኣብ ባሕሪ ኤርትራ ክኹነኑ ከለዉ ንርኢ። ናይ ማይ ፍርዲ ድሓርከ ናይ ቃል ፍርዲ። እቶም ዝኣመኑ ብባሕሪ ኤርትራ ተሳገሩ ንቃሉ እናተኣዘዙ ኣሚኖም ክስጉሙ እናተገብኦም ግና ንቃሉ ዘይተኣዘዙ ዘበሉ ፍርዲ ኣብ ልዕሊኦም ከም ዝወረደ ናብ መንግስቱ ከእትዎም ከሎ እግዚኣብሔር በዓል ስርዓት እዩ እሞ ነቲ ዝሃቦም ስርዓት ስለ ዘፍረሱ ብሓጢኣት ክሞቱ ከለዉ ብዘይ ምእዛዝ ናብታ ምድሪ ከነኣን ክኣትዉ ከም ዘይከኣሉ ኣብ ዕብራውያን ምዕራፍ 3 ካብ 12 ክሳዕ 19 ዘሎ ንመን እካ እዩ ኣብ ዕረፍተይ ኣይክኣትውን እዩ ዝበለ? ነቶም ዘይተኣዘዙ ዶ ኣይኮነን ይብለና። ስለዚ ካብ ግብፂ ዘድሓነናስ ክንእዘዝ እዩ። ናብ ማቴዎስ እንተኸድና ኸ መንግስቲ ዘላቶ ኮይኑ ክርስቶስ መፂኡ ኣብ ማቴዎስ እሞ ቅድም መንግስቲ ኣምላኹን ጽድቁን ድለዩ፣ እዚ ኩሉ ድማ ይውስኸልኩም ኢሉ። ናብ መንግስቲ ይእትዩና እሞ ናብ መንግስቲ ፍቁር ወዱ ካብ ኣእተወና መንግስቲ ቃል ኣለዋ፣ ስልጣን ኣለዋ። ቃል መንግስቲ ዝንዕቕ ዘበለ ይፍረድ፣ ቁጥዓ ኣምላኽ ኣብ ልዕሊኡ ይመጽእ። እሞ ኣብ ማቴዎስ እንታይ ንርኢ? ክርስቶስ መንግስቲ ዘላቶ ኮይኑ ዝመጸ እዩ እሞ ቃሉ ድማ ቃል መንግስቲ እዩ እሞ ንቃሉ ክንእዘዝ ኢና እንድሕን። ድሕሪ ማቴዎስ እንታይ ይመጽእ? ማርቆስ ይመጽእ። ድሕሪ ማርቆስ ሉቃስ ይመጽእ። ድሕሪ ሉቃስ ድማ ዮሃንስ ይመጽእ። እንታይ ማለት እየ? ናይ ደምን ናይ ማይን ናይ ቃልን ፍርዲ ከም ዘሎ ብክርስቶስ ደም ዝደሓነ ዘበለ ብጥምቀት ድሒኑ ካብዚ ቀናንን ጠዋይን ንወንጌል ኣይእዘዝን ዝበለ ንዓለም ኮኒኑ ናብ እግዚኣብሔር ርእሱ ከግዝእ ዝመፀ ህዝቢ ድሒኑ ትብሎ። ብመንገዲ ርእሱ ዝኸይድ ግን ድሒነ ዝብል እንተ ደኣ ኮይኑ ካብታ ስርዓት ዘይብላ ንኣምላኽ ዘይትግዛእ ግብፂ ብምንታይ ይፍለ? እምበኣር ንትእዘዝዎ ዘበለ ንዕኡ ባሮቱ ኢኹም እሞ ንኣምላኽ እንተኾይኑ ንጽድቂ፣ ንሓጢኣት እንተኾይኑ ድማ ንሞት ዝብል ቃል ኣብ ሮሜ ምዕራፍ 6 ካብ 1 ክሳብ 18 ዘሎ እንተንቢብኩሞ እዚ ቃል እዚ ንረኽቦ ማለት እዩ። እሞ ምድሓናሲ ብኸመይ ኢና ንልክዖ? ብምእዛዝ። ንእምነት ንእዘዝ ቅድም፣ ካብኡ ኸዓ ንወንጌል እናተኣዘዝና ንነብር፣ ብህይወት ከዓ ምስ ኣምላኽ ንመላለስ ማለት እዩ። ስለዚ እቶም ንወንጌል ዘይእዘዝዋ ደኣ መወዳእትኦም እንታይ ክኸውን ይብለና ጴጥሮስ? ቀዳማይ ጴጥሮስ ራብዓይ ምዕራፍ ካብ ቁፅሪ 18 ንድሕሪ ዘሎ እንተሪኢኹሞ፣ እቲ ጻድቕ ብሓይለ ገደል ዝድሕን ካብ ኮነ፣ እቲ ሓጥእን ንወንጌል ክርስቶስ ዘይእዘዝን ደኣ መወዳእትኡ እንታይ ክኸውን እዩ ይብለና። እሞ ምድሓን እንታይ እዩ? ካብ ስርዓት ዘይብሉ ሃገር፣ ካብ ቀይዲ በተኽ ወለዶ ብኣምላኽ ክትግዛእ፣ ንኣምላኽ ክትነብር፣ ፍቓዱ ክትገብር ርእስኻ ምሃብ እዩ፣ ክሳድካ ምሃብ እዩ። እሞ ካብታ ስርዓት ዘይብላ ሃገር ግብፂ ይብለና። ኣብ ኢዮብ ምዕራፍ 10፣ 20፣ 22 እንተንቢብና ካብታ ስርዓት ዘይብላ ሃገር ግብፂ ይብለና። እሞ ንሕና ንኣምላኽ ክንግዛእ ርእስና ዝሃብና ምድሓንና ክንቅፅል ክንውስኽ እዩ ኣምላኽ ዝእዘና። ምድሓንኩም ፈጽሙ፣ እቲ ምእንትኻትኩም ምእንቲ ጽቡቕ ፍቓዱ ኣባኻትኩም ድልየትን ግብርን ዝገብር ኣምላኽ እዩ እሞ ከምቲ ከለኹ ጥራይ ዘይኮነስ ከየለኹ ግዳ ብዝበዝሕ ንኣምላኽ እናተኣዘዝኩም ብፍርሃትን ምንቅጥቃጥን ምድሓንኩም ፈጽሙ ይብለና። ምድሓንኩም ፈጽሙ ማለት ብምእዛዝ ኢና ድሒና እሞ ካብ ምእዛዝ ናብ ምእዛዝ እናኸድና ምድሓንና ንፍጽም። ስለዚ ካብታ ዝኣመናላ ሰዓት ምድሓን ሕጂ ዝያዳ ናባና ቀሪቡ ኣሎ ክብል ከሎ ሳልሳይ ናይ ምድሓንና ዝተረፎ እንታይ እዩ? ስጋና እዩ። መንፈስና ንጎይታ ብዝተቐበልናሉ መዓልቲ ንድሕን ህያዋን ንኸውን። ካልኣይ ነፍስና ነቲ ትኹል ቃል ብገርህነት እናተቐበለት እናተኣዘዘት ንድሕን። ምኽንያቱ ቃል ኣምላኽ መስትያትና ስለ ዝኾነ። ሳልሳይ ከ ክርስቶስ ክመጽእ ከሎ ስጋና ድማ ይድሕን እሞ ፍጹም ምድሓን ይኾነልና። ምድሓን እምበኣረይ እዚ እዩ። ዓመፃ ዘበለ ሓራ ኣውፂኡ ንዕኡ ገንዘቡ ዝኾነ ህዝቢ ከጥሪ እዩ ኣድሒንና እሞ እዚ ካብ ፈለጥናሲ ድሒንካ ዶ ኣይድሓንካን? ካበይ? ካብ ዓመፃ። እዚ እንተ ደኣ ፈሊጥኩምሲ ንምድሓንኩም ክትቅጽል ህይወትኩም ንኣምላኽ እናግዛእኩም ክትመላለሱ ኣምላኽ ይደግፍኩም። ንዓይ እውን ከምኡ። ክብሪ ኩሉ ንኣምላኽ ይኹን። ብስም የሱስ ክርስቶስ ተባረኹ። ኣሜን።